ሰላም ከመይ ቀኒኹም ክቡራትን ክቡራንን ተኸታተልትና ንሎሚ ዝበልናዮ ኣዛናይ ትሕዝቶ ሒዝናልኩም መፂና ኣለና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ንዕድም ብገጻት ፌስቡክ እናሓለፍኩ ከለኹ ምስ ሓንቲ ብፍሉይነት ኣጸሓሕፋን ሓደስቲ ትግርኛታታን ዝመሰጠትኒ ብዶን ዲናር ተጻሒፋ ብተመስገን ኣብርሃ ኣርትዖት ዝተገብረላ ጽሕፍቲ ተራኺበ እዛ ምስ ማሕበራዊ ህይወት ምስቲ ብዞባ ሸውዓተ ወይ ዞባ ቃዛ ተባሂሉ ዝጽዋዕ ከባቢ ኣባሻዊ ዝድህስስ ብናይ ደቂ ቃላት ዝወቀበ ትሕዝቶ ተመስጦይን ኣድናቆተይን ኣብ በይነይ ጥራይ ተሓፂሩ ከይተርፍ ድማ መሳኹም ሼር ክብላ ዝመረጽኩ ቃዛ ጨጎራ ክራር ትግርኛ ቃዛ ክባሃል እንከሎ ኣብ ሰሜናዊ ምብራቅ ከተማ አስመራ ንዝርከብ ኣከባቢው ዝውክል እዝን ኣባሻውል ገዛ ብርሃኑ ሓድሽ ዓዲ ጨርሕን ገዛ ማንዳ ሓበሻን ዘጠቃልል ገዛውቲ መጀመርያ ብዞባ ሸውዓተ እዩ ዝጽዋዕ ነይሩ ካብ ድሕሪ 2001 ድማ ቃዛ ዝብል ቅጽል ስም ክሕዝ ክኢሉ ኣብ ኤርትራ ጥራይ ዝስማዕ ፍልስፍና ስነ ህንጻ ኣሎ ማዕጾ ናብ ሰሜን እንተጠሚቱ ገዛ ዛሕሊ ይገብር ናብ ደቡብ ገጹ እንተጠሚቱ ድማ ጽንጽያ ይገብር ዝብል ፍልስፍናታት ከም ኣብነት ክንጠቅስ ንኽእል ገለ ገዛውቲ ድማ ካብ ናብ መንበሪ ገዛውቲ ናብ ድፋዕ ገጾም ዝቐርቡ እዮም ስለምንታዮም ኣብ ዝኸባቢ ዘለዉ ገዛውቲ እኹል ብርሃን ከም ዘይኣትዎም ኮይኖም ዝስርሑ ኣዝዩ ንእሽቶ መሳኹቲ ካብ ናብ መሬት ናብ ቦሎፎን ዝቐርብ ኮይኑ ይርካዕ ካብ ብማዕጾ ብቦሎፎን ክትኩሕኩሕ ዝቐለካ መንበሪ ገዛውቲ ቃዛ ድማ ንኡስ ኣብነት ኤርትራዊ ስራሓት ኣርኪቴክቸር 19 ክፍለ ዘመን እዮም ነበርቲ ዝኸባቢ ብማዕርግ ሕርፍናን ኣዝማሪነትን ኣብ ቀዳማይ ዝስርዑ ኮይኖም ሳፍ ናይ ተጋደልቲ ትግርኛ ከም ነጥበ ስርዓት ግበር ዝኣመሰሉ ቀላጸታት ኣብ ዕሙር ናይ ሕጋውን ሕብረተሰባውን ጉዳያት ክጥቀሙ ይረኣዩ ኣብ ዕለታዊ መነባብሮም ድማ ግድብ ብዝሒ ቤተ ክርስቲያን ምምልላስ የዘውትሩ ኮይኖም ግእዝን ትግረን እናሓዋወሱ ይጥቀሙ ኣዝዩ ጌጋታት ዝበዝሖ ቃላት እንግሊዝን ዓረብን እናሓዋወሱ ክዛረቡውን ይስምዑዮም ብዙሓት ነበርቲ ዝዞባ ዘይኮኑውን ቃዛውያን ይኾኑ እዮም ወይ ድማ ናይ ቃዛ ፓስፖርት ይውሃብዮም መብዛሕትኦም ሕክያ ናይ እንዳስዋታት መቂርዎም ስርሖምን ናብሮኦምን ገዲፎም ካብቲ ከባቢ ዘይእለዩ ወይ ድማ ብሓንቲ ጓል ዝኸባቢ ሕብ ምስ ተረበጥዮም መምጻእ ናብ ዝኸባቢ ዝጅምሩ ምስ ግዜ ድማ ፍቕሪ ዝኸባቢ ምውፃእ ይኣብዮም ድሕሪ ቁሩብ ጻንሖት ድማ ንዜግነት ብቑዓት ይኾኑ ነበርቲ ዝኸባቢ ምስ ቤተ ክርስቲያን እንዳ ማርያምን ቤት ማእሰርቲ ካርሸልን ልዑል ዝምድና ከም ዘለዎም ይፍለጥ ከም ብሂል ሓደ ሰብ ብሰንኪ ባእስና ኣሽቱ ስርቅን ኣብ ቤት ማእሰርቲ ካርሸል ተኣሲሩ ብዋሕስ ምስ ዝወፅእ ኩስቶዳ ንፍዩ ሕሊፉ ይበሃል ጓል እንተኾይና ድማ ተፈሪዳ ትበሃል ተፈሪዳን ግዜኣ ኣሕሊፋን ማለት እዩ ኣሞረ ቃዛ ኸኣ ከምቲ ኩላትና እንግጥሞ ፌንቲ እዩ ፍቕሪ ቃዛ ኣብ ክልተ ይኽፈል ንሳቶም ድማ ሑብ መደመስን ሑብ መሰላሕን ይበሃሉ ሑብ መሰላሕ ኣዝዩ ከቢድ ምዃኑ ይንገረሉ ንኸም በዓል ገብረ ወዲ ኣባሻውል ብፍቕሪ ፍሬታ ኣደዳ ኣረቂ ገይሩ ካብ ጎበዝ ሰብኣይ ናብ ሓደ ማንጢስ ሕቋፍ ቆልዓ ከም ዝመስል ዝገበረ ምዃኑ ድማ ተንተንቲ ሕብ ካብቲ ከባቢ ይዛረቡ ተማሃሮ ነበርቲ ኣባሻውል ገዛ ብርሃኑ ሓድሽ ዓዲ ንፍግራታትን ሕፍራታትን ዝኸባቢ ማለት አንጎሎታትን ጎዳጉዲ ዝኸባብን ከመጻብዕቲ ኣእዳዎም እዮም ዝፈልጥዎ እዚ ፍግራታት ናይ ቃዛ ማራ ስለ ዘደንቆም ከይኮነ ይተርፍን ሲቪል ኢንጂነሪን ወይ ምህንድስና ከጽንዑ ከም ዝተባብዑ ሕክያታት ኣሎ ዝበዝሑ ሓደስቲ ተመረቕቲ ላዕለዋይ ደረጃ ትምህርቲ ብፍላይ ድማ ብዓውዲ ምህንድስና ካብ ዝኸባቢ ምዃኑውን ካልእ ሕክያታት ኣሎ ካብ ጽበት ገዛውቲ ዝተበገሰ ኣብ ሓደ ዳስ ክልተ ሰለስተ ምሩቓት ብሓደ ከሕልፍዎ ምርኣይ
ደስ ዘብል ነገር እዩ። ፍቕሪ ደኣ እሞ መን ከም ቃዛ ቅልጣፈ ኣሰራርሓ ዳስከ መን ንቓዛ ክወዳደሮም። ሓደ ግዜ ሓደ ወዲ ናብ ሓድሽ ዓዲ እትቕመጥ ኣመርኡ ስምዕ እንዶ ሓተኪ ነበርቲ ዝገዛውቲ መኪና ተገዚኦም እንታይ ይገብሩ ኢሉ ሕቶ ምስ ኣቕረበላ ብጽበት ጎደናታት ናይ ዝኸባቢ እናተገረመ ሕቡ ኸኣ ቅጭ ስለ ዝመጻ እዋይ ዞባ 7 መኪና ይገዙን እዮም ካስኩ እዮም ዝገዝኡ ርእሶም ዚንጎ ወይ መንዳቕ ይሃርሞ ኢላ መለሰትሉ። መብዛሕትኦም ጓል ቃዛ ዝተቓጠበ ወዳት ብብዝሒ ጻዕዳ ማልያ ምውዳይ የዘውትሩ ስግንጢር ነገር እዩ። መጽናዕቲ ከም ዝሕብሮ ድማ ከመዋልድ ዝገዛውቲ ገይሩ ጻዕዳ ማልያ ቀሲሉ ማለት ሓጺቡ ዝኽእሎ የለን። ኩሉ ግዜ ንቑሕ ጻዕዳ ዝኾነ ጅላዕ ወይ ዕምጻእ ዘይብላ ገይረን ዘውፅኦ። ደቂ ኣስመራ ከም ልምዲ ቢልያርዶ ምጽዋት ከዘውትሩ እንከለዉ ቃዛውያን ድማ ቢንጎ ቻሩን ጆተንን የዘውትሩ። ኣብ ኣመጋግባ ድማ ደቂ ኣስመራ ፋታ ከዘውትሩ እንከለዉ ቃዛውያን ድማ ጨጎራ እቲ ኣዝዮም ዝሓምሉ መግቢ እዩ። በይንኻ ምብላዕካ እሞ ኣብዚ ዞባ ነውሪ እዩ። ኣብ ቃዛ ዝኽርችሙ ማለት ዘይሕጋዊ ሓዳር ዝገብሩ መዓልታዊ ስንብር ከም ዝግምስሉ ጽጹይ ሓበሬታ ኣሎ። ቸካይስ ኣባ ሻውል ሰንበት ድሕሪ ቤተ ክርስቲያን ካብ እንዳ ማርያም ሰቲ ሒዘን ብምምጻእ ገዛ ኣቦስቶ ገይረን ቀዳማይ ደረጃ ቡን ኣእምሮአን ከም ዘስትዮም ከዓ ይፍለጥ። ንሓንቲ ጓል ዝኸባቢ ዝተኸርቸመ ወዲ ማራ ከም ዝጥዕሞን ካልእ ከም ዘይጥምትን ተንተንቲ ስነ ሕርፍና ኣፎም መሊኦም ዝዛረብሉ ጉዳዩ። ምናልባት ከም ኣጋጣሚ እቲ ወዲ ምስ ካልእ ጓል ክዘውር እንተተረኺቡ ድማ ሕርሕራይ ገይረን ከም ዝምንጭጫ ብዓይነይ ተዓዚበ። ንዓርከን ድማ ኣድላይ እንተኾይኑ ደፊዐን ከደርብኦ ከም ዝኽእላ ገለ ካብ ዝፍክራሉ ጉዳያት እዩ። ሓደ ግዜ ኣብ ከባቢ ኣባ ሻውል ፋታ ክንበልዕ ምስ ሓደ ዓርከይ ኣብ ሓንቲ ቤት ቁርሲ ኣተናልኩም። ኣብኡ ድማ ዘገርም ነገር ኢና። ኣብ ማእከል ቤት ቁርሲ መጻወቲ ጆተነ እታ ኩዕሶ ነጢራ ናብ ሓንቲ ሸሓን ፋታ ምስ ኣተወት ያ ቀሲልኩም ተጻወቲ ያኽ ባታ ኸመይኹም ኣታ ኢሎም ነታ ኩዕሶ ኣልሚጾም መሊሶማ። ኣብዛ ቤት ቁርሲ ዝመፁ ኾተቴ ሸሓኒ ክእዝዙን ከለዉ ፋታ ብዘይጉዕ ብዘይድዱዕ ኢሎም እዮም ዝእዝዙ። ቃዛውያን ኣዝዮም ስምዒታውያን እዮም። መብዛሕትኦም ድማ ደገፍቲ ኣርሰናል እዮም። ሙድ ናይ ኩዕሶ ኣብ ሲነማ ሓማሴንን ሲነማ ሮማን ኣዝዩ ዝተፈላለየ እዩ። ኣብ ሲነማ ሓማሴን ትብል ንስኻ ኣብ ስታዲየም ግጥም ኩዕሶ ትርኢ ዘለኻ ኮይኑ እዩ ዝስማዓካ። ኣብ ጉዳይ ባእሲ ድማ ኣዝዮም ተገማሰልትን ዘይማሕርትን እዮም። ኣዝዩ ዘገርም ነገር እንተሃልዩ ድማ ዓበይቲ ደቂ ገዛውቶምን ኣያታቶምን ኣዝዮም እዮም ዘኽብሩ። እዚ ሕብራዊ ገዛውቲ ኩሉ ዓይነት ብሄራትን ሃይማኖታትን ዘለዎ ኮይኑ ኣብ ፍልቀት ቋንቋ ትግርኛ ልዑል ተራ ከም ዘለዎ ብዙሓት ዝሰማምዑሉ ሓቂ እዩ። ካልእ ድማ ሓንቲ ሓዳስ ደርፊ ምስ ትወፅእ ደስ ትብል እንተኾይና ኣብ ሰዓታዮም ዘጽንዕዋ። ኣብ ቃዛ ዝተፈትወት ደርፊ ኣብ ሙሉእ ኣስመራ ዘይኮነ ክሳብ ኣዲስ ኣበባ ከም እትስማዕኻ ይፍለጥ። ዳርጋ ባህላውያን ነቐፍትን ኣድነቕቲ ስነ ጥበብን እዮም እንተበልኩ ምግናን ኣይኮነን። ዓበይቲ ስነ ጥበበኛታት ኤርትራ ከም ዳዊት ሽላንን ነፍሲሄር ስነ ጥበበኛ ኣልኣሚን ዓብደለጢፍን ካልኦትን ኣብዚ ከባቢ ዝዓበዩን ዝፈረዩን ምዃኖም ይፍለጥ። እቶም ካልኦት ስነ ጥበባውያን እውን ብፍቕርን ህይወትን ሻውለይ ተማሪኾም ናብኡ ከም ዝመላለሱ ባዕላቶም ዝምስክርዎ ሓቂ እዩ። ኣንተ ኣነ ንስኺ ንስኺ ኣበይ ከይንፈላለ ሻውለይ ከለኺ ቃዛዊ ምዃነይ ኣዝየ ኹርዐ ሻውለይ መለይ ንበርለይ ብዙሕ ዝተርፈኒ ነገር ከም ዘሎ ርግፀኛ ዝተረፈኒ ባዕልኻትኩም መልኡለይ ምባል ነውሪ ስለ ዘይኮነ ከከም ዓቕምኹም ተወሰኽኩምኒ ክንደይ ደስ ምበለኒ መስለኩም። ኣቤት እወ ህይወት ሻውለይ ዳ
በዛ ንጣብር ዕዶ ይግለጽ ኮይኑ ብምባልዩ ጸሓፋይ መዘክርታ ንነፍስሄር ፊልሞን ግደት ኹነለይ ብምባልዩ ጸሓፋይ ጠብላሕቱ እናፍቆቱን ኣብቲ ዝዓበየሉ ገዛውታ ኣባሻውል ዝዛዝም ኩሉ ኤርትራዊ ኣብ ዝዓበየሉ ከባቢ ነናቱ ናይ ንእስነት ጥዑም ግዜን ዝተፈላለየ ማሕበራዊ ናብራን የሕሊፉ ምዃኑ ዘይሰሓት ሓቂ እዩ። ክቡራትን ክቡራንን ተኸታተልትና ኸኣ ከምዚ ልዕል ኢሉ ዝተጠቕሰ ኣቀራርባ ዘለዎ ነናይ ዝዓበኹምሉ ከባቢ ጦብላሕታ በቲ ናይ ወትሮ ኣድራሻና እንተሰደድኩምላ ከነእንግዶ ኢና። ክሳብ ብዝተፈለየ ትሕዝቶ ንራኸብ ኣብ ዘለኹሞ ሰላምን ጥዕናን ክትህልው ኸኣ ናይ ኩላትና ምንዮት እዩ። ምሳኹም ዝጸናሕኩም ሙሴ ግርማጽ እኔ ክሳብ ብዝተፈለየ ትሕዝቶ ንራኸብ ከኣ ሰላም